መጸናንዒ እዩ። ኣብ ምድሪ ዘሎ ኩሉ ኮንቱ እዩ። ኣብ ምድሪ ዘሎ ኩሉ ሓላፊ እዩ። እቲ ዘይሓልፍ ክቡር ተስፋ ግና ናይ ኣምላኽ እዩ። ክብሪ ንእግዚኣብሔር ይኹን። ከመይ ቀኒኹም? ደሓን ዶ ቀኒኹም? ክብሪ ንኣምላኽ ይኹን። ኣብቲ ዝሓለፈ በጺሕናዮ ዘለና ግብረ ሃዋርያት ካልኣይ ምዕራፍ ኣብ ጥቕሲ 23 ጀሚርና ስጋዕ ጥቕሲ 41 ዘሎ ተሪልና እናኸድናዮ ኢና ዘለና። ሕጂ በጺሕናዮ ዘለና ጥቕሲ 29 ኣቢልና በጺሕና ኣለና። ስለዚ እቲ ኣርባዕተ ጴጥሮስ መርትዖ የሱስ ክርስቶስ እቲ መሲሕ ምዃኑ ክነግሮም ከሎ፣ ከረጋግጸሎም ከሎ፣ መጀመርያ ህይወት የሱስ፣ ካልኣይ ከኣ ሞት የሱስ፣ ሳልሳይ ድማ ትንሳኤ የሱስ፣ ራብዓይ ከኣ ምኽባር የሱስ፣ ኣርባዕቲኡ ተራቢሉ ክነግሮም ከሎ ኢና ርኢና። ስለዚ ተሪልና ካብ ህይወት የሱስ ጀሚርና ሞት የሱስ ኣጸቢቕና ተዛሪብና። ዝሓለፈ ከኣ ትንሳኤ የሱስ መርትዖ ብዘለዎ ድግ ብዝበለ ዘረጋግጽ መርትዖ እናምጸአ፣ እቲ ዳዊት ዝተነበዮ ትንቢት ብዛዕባ ርእሱ ዘይኮነስ ብዛዕባ እቲ መሲሕ ከም ተነበየ ሓደ ብሓደ ጌርና ርኢናዮ ኣሎና። ብፍላይ እቲ መሲሕ ዳዊት ክንበ ከሎ፣ "እቲ ልበይ ይሕጎስ፣ ክብረይ ድማ ንኣምላኸይ እልል ይብል ኣሎ።" እቲ መሲሕሲ እልል ይብል። እቲ መሲሕ ልቡ ይሕጎስ። ምኽንያቱ ክንብል ከለና ንነፍሱ ኣብ ሲኦል ከም ዘይሓድጋ፣ ስጋኡ ጥፍኣት ስለ ዘይርኢ፣ ኣምላኽ ኣብ የማኑ ስለ ዝኾነ፣ ስለ ዝከላኸለሉ፣ እግዚኣብሔር ኣብ ቅድመይ ገይረየ፣ ህላውነት ኣምላኽ ኩሉ ግዜ ምስኡ ስለ ዝኾነ፣ ስለዚ ልበይ በዚ ምኽንያት እዚ እንታይ ይኸውን ኣሎ? ይሕጎስ ኣሎ፣ ክብረይ ከኣ እልል ይብል ኣሎ ኢሉ እቲ መሲሕ። እታ ትመጽእ ጽዋእ መራር እኳ እንተኾነት፣ ኣቦኡ ከም ዘይሓድጎ፣ በዛ መራር ጽዋእ ሓሊፉስ ኣብ መወዳእታ ግና ነቲ ኣብ ቅድሚኡ ዘሎ ዓወት እናጠመተስ፣ በቲ መስቀል ክሓልፍ ከሎ ንኹሉ ተዓጊሱ፣ ነቲ ኣብ ቅድሚኡ ዘሎ ዓወት እናረኣየስ ንኹሉ ተዓጊሱ ክሓልፍ ዘኽኣሎስ ኣቦኡ ምስኡ ስለ ዝነበረ እዩ ኢልና ኩሉ በብሓደ ርኢናዮ። ጴጥሮስ ግን ገና ኣይወደአን። ኣብ ጥቕሲ 29 ከኣ ገና ንሱ እቲ መሲሕ ምዃኑ ሞት ሒዙ ከጽንዖ ከም ዘይከኣለ፣ እቲ ማእሰር ሞት ዝበልናዮ ዝሓለፈ፣ ማእሰር ማለት እንታይ ኢልናዮ? ኣገኒ፣ ቅልውላው ናይ ሞት ክሕዞ ከም ዘይከኣለ እሞ ንዕኡ ጥሒሱ ከም ዝሓለፈ፣ ንዕኡ ጥሒሱ ከም ዝወጸ፣ ንኹሉ ስቓይ ጥሒሱ ከም ዝወጸ መስኪሩ፣ ብዛዕባ ትንሳኤ የሱስ ክርስቶስ ከም ዝመስከረ ከም ዘረድኦም እሞ፣ ቀጺሉ ድማ ገና ኣብ ምኽባሩ ከይበጽሐ ከሎ ብዛዕባ እቲ ትንሳኤኡ እናቐጸለ ክኸይድ ከሎ፣ ኣብ ጥቕሲ 29 ገና ናይ ዳዊት ትንቢት እናጠቐሰ፣ የሱስ ክርስቶስ ንሱ እቲ ዝቐተልዎ ኣብ ኢዶም ዝዓረፈ፣ እቲ ዘይተቐበልዎ ዝሰጎግዎ ኣምላኽ ዝለኣኸሎም መሲሕ ንሱ ከም ዝነበረ፣ መሲሕነቱ ኸኣ ርግጽ ሓቂ ከም ዝኾነ፣ ከም ዝሞተ እዮም ሪኦሞ እምበር ከም ዝተንስአ ኣይረኣይዎን። ስለዚ ነዞም ሰባት እዚኣቶም ከም ዝተንስአ ከረጋግጸሎም ኣለዎ። ናይ ብሓቂ ኣምላኽ ዝለኣኸሎም መድሓኒኦም መሲሖም፣ እቲ ነቢያትን ሕግን መዝሙራትን እተዛረቡሉ እቲ ናይ ብሓቂ መሲሕ ንሱ ምዃኑ ከረጋግጸሎም ከሎ ተር ኣቢሉ በብሓደ ኣብኡ ነጊርዎም ኣሎ። ሕጂ እውን ናይ ዳዊት ትንቢት ኣልዒሉ ኣብ 29 ዘሎ ናይ ዳዊት ትንቢት ኣልዒሉ ንሱ መሲሕ ምዃኑ የረጋግጸሎም ማለት እዩ። ስለዚ ሃዋርያ ጴጥሮስ እዚ ኩሉ መጎትኡ ኣቕሪቡ ናብቲ ዝለዓለ ጠርዙ ናይቲ መጎተ ምስ በጽሐ ነቶም ሰማዕቱ ኣብ ጥቕሲ 29 ኣቱም ኣሕዋትና ኢልዎም፣ ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእከልና ኣሎ። እምበኣርከ ንሱ ነቢ ኮይኑ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስግኡ ኸኣ ጥፍኣት ወይ ምብስባስ፣ ምምሽማሽ፣ ዲኬይ ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንሲእዎ እዩ። በዚ ንሕና ኩላትና ምስክር ኢና። እንታይ ኢልና ነርና ዝሓለፈ እንተዘኪርኩም? እስኪ ክሓተኩም፣ ማዕረ ክንደይ ትከታተሉ ከም ዘለኹም። ንምንታይ እዩ ናይ የሱስ ስጋ ኣብ መቓብር ሰለስተ መዓልቲ ዝኣክል ጸኒሑ ክንሱስ ዘይበስበሰ? ስጋ ክብስብስ ክንደይ መዓልቲ የድልዮ? ማርታ ንጎይታናን መድሓኒናን የሱስ ክርስቶስ ናይ ኣልኣዛር ምስ ሞተ፣ ኣብቲ ናይ ኣልኣዛር ክመጽእ ከሎ እንታይ ኢላቶ? "ጎይታይ ኣይትቕረብ ናብኡ።" እንታይ ኢላቶ? ጸኒሑ። ክንደይ ገይሩ ኢላ? ራብዕቱ። ቀልጢፉ እዩ ዝብስብስ ስጋ ሰብ ማለት እዩ። ራብዕቱ ገይሩ እዩ፣ ጨንዩ። እሞ ንዓ ተመለስ ኢላቶ። የሱስ ክርስቶስ ሰለስተ መዓልቲ ገይሩ ስግኡ ግና እንታይ ኣይኮነን? ኣይበስበሰን። ንምንታይ? ኣጣቕዑላ ኣባ ከሎ። ኣብ ስግኡ ክርስቶስ ሓጢኣት፣ ናይ ኣዳም ዘርኢ ኣብ ክርስቶስ ኣይነበረን። ክርስቶስ ክውለድ ከሎ ካብ ድንግል ማርያም እዩ ተወሊዱ። ሰብኣይ ካብ ዘይፈለጠት ሰበይቲ እዩ ተወሊዱ። ክውለድ ከሎ ኸዓ ሓይሊ እቲ ልዑል ከጽልለልኪ፣ ብመንፈስ ቅዱስ ክትጠንሲ ኢኺ። እቲ ካባኺ ዝውለድ ከኣ ቅዱስ ወዲ ልዑል ኣምላኽ ክበሃል እዩ። ንሱ ንኹላ ዓለም ካብ ሓጢኣታ መድሓኒ ክኸውን ከም ዝኾነ ተዛሪቡ ኣሎ። ስለዚ ስግኡ ከምቲ ናይ ኣዳም ስጋ እኳ እንተኾነ፣ ናይ ብሓቂ ሰብ እኳ እንተኾነ፣ ሓጢኣት ግና ዘይነበሮ ከም ዝኾነ ኣብቲ ስግኡ። ስለዚ ምብስባስ፣ ምእራግ፣ ምብልሻው፣ ምምሽማሽ ናይ ምንታይ ውጽኢት እዩ? ናይ ሓጢኣት ውጽኢት። ብሓጢኣት እዩ ሞት መጺኡ። ሞት ክብል ከሎ ሕጂ ኩሉ እዩ ዘጠቓልል። ምእራግ እንታይ እዩ? ሞት። ምብስባስ እንታይ እዩ? ሞት እዩ። ምብልሻው እንታይ እዩ? ሞት እዩ። ካብቲ ናቱ እቲ ዝነበሮ ኤግዚስታንስ እናጎደለ፣ እናወደቐ፣ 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 እናጠፈ እዩ ዝኸይድ ማለት እዩ። ስለዚ ንሱ ኩሉ እቲ ምብስባስ፣ ምምሽማሽ፣ ምምጻጽ፣ ምእራግ፣ ምሽያብ፣ ምብራሕ፣ እዚ ኩሉ ነገር ኣንታ ክፉእ ሓጢኣት ዘብል ማለት እዩ። ናይ ሓጢኣት ውጽእ እዩ። በብሓደ እናኸደ ክንሪኦ ከለና እቲ ኣካላትና እናጎደለ፣ ኣንታ ትማልስ በዚኣስ ገለ ይነበረትንን ሕጅስ ከኣ ገለ ወፂኣኒ እናበልካ እናገረመካ እናኸድካ እናኸድካ ክትሪኦ ከለኻ ኣብ ስጋና እንታይ ኣለና? ሓጢኣት ስለ ዘሎና እዩ። ቃል ኣምላኽ ክነግረና ከሎ ኣብ ስጋና ዘርኢ ኣዳም ኣሎና። ኣብ መንፈስና ከ ናይ መን ዘርኢ ኣለና? ሕጂ ንጎይታ ምስ ተቐበልና ዘርኢ ኣምላኽ ኣሎና፣ ዘርኢ ጽድቂ ኣሎና፣ መንፈስ ቅዱስ ኣሎና። ዘይብስብስ፣ ዘይኣርግ፣ ዘይመውት፣ ዘይባላሾ፣ ንዘለኣለም ዝነብር ካብ ኣምላኽ ዝተዋሃበና ዘርኢ ኣምላኽ፣ DNA ናይ ኣምላኽ ኣብቲ መንፈስና ኣለና። ኣብቲ ስጋና ግን እንታይ ኣለና? ናይ ኣዳም ስለ ዘለና ክንሕሱ ንፈቱ፣ ክንጻረፍ ንፈቱ። ዝደፍኣና ነገር ኣብቲ ስጋና ኮይኑ፣ እቲ ግብሪ ስጋ ጉሁድ ዝኾነ ኩሉ ክንገብር ዝደፍኣና ኣብቲ ስጋና ኣሎ። ኣብቲ መንፈስና ግን እንታይ እዩ ዘሎ? ጽድቂ ክንገብር ዝደፍኣና፣ ንኣምላኽ ከነምልኽ ዝደፍኣና፣ ሓቂ ክንዛረብ ዝደፍኣና፣ ጌጋ ዝኾነ ነገር ኔው ክንብሎ፣ ናይ ጸልማት ነገር ኔው ክንብሎ፣ ኣብ ልብና ኣብ መንፈስና ዝሓደረ ግን ናይ ኣምላኽ ዘርኢ ኣሎና። ሃዋርያ ዮሃንስ ኣብ ካልኣይ ምዕራፍ ኣብቲ መልእኽቱ ከምኡ ኢሉና ኣሎ። ኣብ መንፈስና ዘርኢ ኣምላኽ ኣለና ኢልና። ጴጥሮስ ከኣ ካልኣይ ጴጥሮስ ቀዳማይ ምዕራፍ ንስኻትኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢሉ፣ እቲ ኣምላኻዊ ኔቸር፣ እቲ ኣምላኻዊ ዘርኢ ተማቐልቲ ከም ዝኾንና ቃል ኣምላኽ ይነግረና ማለት እዩ። ኣዳዕዲዑ ክብሪ ንኣምላኽ ይኹን። ሕጂ ኣብዚ ክንርኢ ከለና፣ ሕጂ ኣብዚ በጺሕናዮ ዘለና፣ ሃዋርያ ጴጥሮስ ነዞም ሰማዕቱ ድግ ኣቢሉ ኣብ መወዳእታሲ ብኣብቲ ውሽጦም ዘማትእ ዘይብሎም ብትኽክል እቲ የሱስ ዝሰቐልዎ መሲሕ ንሱ ምዃኑ፣ እቲ ክርስቶስ ንሱ ምዃኑ፣ እቲ ቅቡእ ንሱ ምዃኑ፣ መድሓን ንሱ ምዃኑ ባዕ ኢሉ ክረኣዮም እዩ ዝጽዕር ዘሎ ማለት እዩ። ምስናይ እዚ ክሰብኽ ከሎ ቅድሚኡ ከምኡ ይነበረን፣ መንፈስ ቅዱስ ኣብ ልዕሊኡ ኣሎ ማለት እዩ። መንፈስ ቅዱስ ከኣ ኣብዚ እዋን እዚ ወሪዱ ስለ ዘሎ፣ መንፈስ እግዚኣብሔር ከኣ ምስቲ ስብከት ጴጥሮስ ይሰርሕ ኣሎ። ሰባት ክጻወርዎ ዘይክእሉ መልእኽቲ ኣምላኽ እውን እናዘከሮ እዩ ዝዛረብ ዘሎ ማለት እዩ። እቲ ቃል ኣምላኽ ብመንፈስ ቅዱስ ተደሪኹ፣ ብመንፈስ ቅዱስ ተመሪሑ፣ እቶም ቅዱሳን ብመንፈስ ቅዱስ እናተደረኹ ዝጸሓፍዎ እዩ ኢሉና ኣሎ እዚ ቃል ኣምላኽ። ስለዚ ጴጥሮስ ክዛረብ ከሎ እውን ድርኺት ናይ መንፈስ ቅዱስ ከም ዘሎ ኣይንረስዕ። መንፈስ ቅዱስ ብጴጥሮስ ገይሩ ይዛረብ ከም ዘሎ ኣይንረስዕ። ሕጂ ብዚ ዝበጻሕናዮ ጥቕሲ 29 ሃዋርያ ጴጥሮስ ክምስክር ከሎ እንታይ ኢልዎም ኣሎ? ብዛዕባ ዳዊት፣ ዳዊት ርእሲ ኣቦታት ኢሉ ጸዊዕዎ ኣሎ። ዳዊት መን? ዳዊት ርእሲ ኣቦታት ኢልዎ ኣሎ። እዚ ዳዊት ርእሲ ኣቦታት ክብል ከሎስ እንታይ ማለት እዩ? ዳዊት ርእሲ ኩሎም ኣቦታት ማለት ድዩ? ርእሲ ኣብርሃም፣ ርእሲ ያዕቆብ፣ ይስሐቅ፣ እስራኤል ድዩ ዝብል ዘሎ? እንታይ እዩ ዝብል ዘሎ ኢልና እንተሓተትና፣ እዚ ሓረግ እዚ ዳዊት ሓደ ካብ ኣቦታት እምነት ከም ዝኾነ ዝሕብር ሓረግ እዩ። ሓደ ካብ ኣቦታት ማለት እዩ። ማለት ምስ ኣብርሃም፣ ምስ ይስሐቅ፣ ምስ ሙሴ፣ ምስ ሳሙኤል፣ ምስ ዳንኤል ወዘተ ሓደ ካብኣቶም ከም ዝኾነ፣ one of the patriarch፣ እቶም ናይ እምነት ኣቦታት ተባሂሎም ዝጽውዑ፣ ዳዊት ሓደ ካብኦም ከም ዝኾነ፣ እቶም ዝሰምዑ ዘለዉ ኣይሁዳውያን ሰማዕቲ እንታይ ይዛረብ ከም ዘሎ እቲ ቋንቋኡ ጽቡቕ ገይሩ እዩ ዝርድኦም ማለት እዩ። ስለዚ ከምቲ ኣቦታት ኣብርሃም፣ ይስሐቅ፣ ያዕቆብ፣ ዳንኤል፣ ሳሙኤል ኩሎም ከምቲ ኣቦታት ዝሞቱ ዝሓለፉ፣ ዳዊት ድማ ከምኣቶም ሓደ ከም ዝሞተ፣ ከም እተቐብረ፣ ስግኡ ኸኣ ጥፍኣት ከም ዝረኣየ ወይ ስግኡ ምብስባስ ከም ዝረኣየ እዩ ዘዘክሮም ዘሎ። እዚ ሓቂ እዚ ድማ ኣባኹም ግሁድ እዩ፣ ማለት ዳዊት ከም ዝሞተ፣ ግናኸ ከም ዘይተንስአ፣ ከም ዝሞተ ከም ዘይተንስአ፣ ነዚ ሓቂ እዚ ኣብ ብርኪ ዝረትዓሉ ጭብጢ ድማ ኣሎኒ ኢልዎም። እንሆ መቓብሩ ኣብ ቅድሚ ኣዒንትኹም ቅጅል ኢሉ ትርእይዎ ኣለኹም። ልክዕ ጴጥሮስ ካብቲ ደብሪ ኩሎም ወጺኦም ምስቶም ሃዋርያት ኮይኑ ክሰብከሎም ከሎ፣ ኣብቲ ጥቓ ዝሰብከሎም ዘሎስ መቓብሩ ዳዊት፣ ናይ ዳዊት መቓብር ከኣስ ኣብኡ እዩ ነይሩ። እታ መንፈስ ቅዱስ ዝወረደትላ ቦታ ክነግሩ ከለዉ እቶም ሂስቶርያን፣ እቶም ከይዶም ዝረኣይዎ መቓብር ዳዊት ኣብቲ ጥቓ እቲ መንፈስ ቅዱስ ዝወረደሉ ኣብኡ ከም ዝነበረ ገሊኦም ክዛረቡ ከለዉ፣ እታ ቤት ኣብ ልዕሊኡ እውን፣ ኣብ ልዕሊ መቓብር ዳዊት ከም ተሰርሐት ገይሮም እዮም ዝዛረቡ። ሓደ መዓልቲ ከይደ ክሪኦ ተስፋ ይገብር ማለት እዩ። ኩላህና ከይድና ክንሪኦ። ስለዚ ንሳቶም እታ መቓብር ዳዊት ኣብኣ ከም ዘላስ ኣጸቢቖም ዝፈልጡ፣ ዳዊት ንጉስና እተቐበረሉ ኢሎም እቲ መቓብር ዝርእይዎ እዩ። ስለዚ ዳዊት ብዛዕባ ትንሳኤ ምዉታት ኣብ ሲኦል ነፍሱ ከም ዘይትሓድር፣ ስግኡ ኸኣ ጥፍኣት ከም ዘይርኢ ክዛረብ ዳዊትስ ኣይክእልን እዩ። ብዛዕባ ርእሱ ኣይኮነን ዝዛረብ ዘሎ፣ ብመንፈስ ኮይኑስ ከም ነቢ ኣማዕድዩ ዝረኣዮ ብዛዕባ እቲ መሲሕ እዩ ዝዛረብ ዘሎ እምበር፣ ዳዊት ብዛዕባ ርእሱ ክዛረብ ኣይክእልን እዩ። ኣብ ቅድሚ ኣዒንትኹም እኒሄለ መቓብሩ፣ ስግኡ ጥፍኣት ርእዩ እዩ፣ መሽሚሹ እዩ ስግኡ። ኣብ መቓብር ተቐቢሩ እዩ። መቓብር ዳዊት ኣብ ቅድሚ ዓይንኹም ኣሎ። ብዛዕባ ርእሱ ኣይኮነን ዝዛረብ ዘሎ ዳዊት። ኣምላኽ ናይ ዳዊት መቓብር ኣይከፈቶን። ዳዊት ካብ ምዉታት ኣይተንስአን። ግናኸ ከምቲ ትፈልጥዎ፣ ኣምላኽ ንዳዊት ካብ ዘርኡ እቲ መሲሕ ከም ዝመጽእ ኣቐዲሙ ተስፋ ሂቡ ነይሩ እዩ ኢልዎ። ንዳዊት ግን ተስፋ ሂብዎ ነይሩ። ካብ ዘርኡ ከም ዝመጽእ እቲ መሲሕ ተዛሪቡ ነይሩ። ንሱ ድማ ኣብ 2 ሳሙኤል ምዕራፍ 7 ክንረኽቦ ንኽእል። እቲ ዳዊት ተዋህቦ ተስፋ። ዳዊት ቀኒኡ ንኣምላኽ ማሕደር ክሰርሓሉ ንታቦት ኣምላኽ ምስ በለ፣ እግዚኣብሔር መጺኡ ብትንቢት ዝተዛረቦ ቃል ከምዚ እዩ ኢልዎ። ኣብ 2 ሳሙኤል 7ይ ምዕራፍ ካብ ጥቕሲ 11 ጀሚርና፣ ንህዝበይ እስራኤል እውን ቦታ ከዳልወሉ፣ ድሕሪ ደጊም ከይነቓነቕሲ ኣብ ቦትኡ ክተኽሎ እየ። ክንደሳዕ እዮም ተነቓኒቖም? መጽሓፍ ቅዱስ ከነንብብ ከለና ደቂ እስራኤል ክንደሳዕ ተነቓኒቖም? ኩሉ ግዜ እታ ሰፈሮም ሓጢኣት ክገብሩ ከለዉ ትተፍኦም እያ ነይራ። ሓጢኣት ክገብሩ እታ መሬት ትተፍኦም። ሓጢኣት ትገብሩ እስደዱ፣ ሓጢኣት ትገብሩ እስደዱ። ንባቢሎን 70 ዓመት፣ ንግብፂ ኸ ክንደይ ዓመት? ክንደይ ዓመት እዮም ኣብ ግብፂ ገይሮም? 430 ዓመት እናተሰደዱ ንባቢሎን ንግብፂ ኣብ ኩሉ ከባቢኦም እናተሰደዱ እታ መሬት ሒዛቶም ኮፍ ዝበሉሉ ግዜ ሲ ጽድቂ ክገብሩ ከለዉ ጥራይ እዩ። ሕጂ ግን ኣብ ኣፍ ዳዊት ክዛረብ ከሎ ኣብዚ ቃል እዚ ዘንበብናዮ እንድሕር ኣስተውዒልና እቲ መንፈስ ትንቢት ኣብ ዳዊት ምስ መጸ ዳዊት ክዛረብ ከሎ ንህዝበይ እስራኤል ቦታ ከዳልወሉ እየ፣ ድሕሪ ደጊም ከይነቓነቕ ኣብታ ቦትኡ ክተኽሎ እየ። ፈጺሙ ዘይምንቆስ ኮይኑስ ኣብ ቦትኡ ክትከል እዩ። እዚ ሕጂ ገና ዘይተፈጸመ ትንቢት እዩ። ብ1948 እስራኤል ንመጀመርያ ግዜ ኣብ ዓዶም ኣትዮም። ብዓዶም ኦፊሻሊ ሃገር ኮይና እተፈለጠትሉ 1948 እዩ። ኣብዚ ቀረባ ግዜ እዩ። ስለዚ ሕጂ ተተኺሎም ኣለዉ። ሕጂ ግን ንዘለኣለም ዝትከልሉ፣ ነዊሕ ዓመት ዝትከልሉ፣ ን1000 ዓመት ዝትከልሉ፣ ዘይነቓነቕሉ፣ እታ መንግስቲ እስራኤል እውን ትቖመሉ፣ መንግስቲ ዳዊት ትቖመሉ፣ እቲ መሲሕ ንጉሶም ኮይኑ ዝገዝኣሉ ገና ይጽበዮም ከም ዘሎ እቲ ትንቢት ቅድሚ ሕጂ ርኢናዮ ኣለና። ንእስራኤል ኣብ ቦትኡ ክተኽሎ እየ፣ ኣይክነቓነቕን እዩ ኢሉ። ሽዑ ከምቲ ካብታ ኣብ ልዕሊ ህዝበይ እስራኤል ፈረዲ ክኾኑ ዝኣዘዝኩላ መዓልቲ እቶም ደቂ ዓመፅቲ ከምቲ ናይ ቀደም ገይሮም መሊሶም ኣይከጨንቕዎምን እዮም። ካብ ኩሎም ጸላእትኻ ድማ ከዕርፈካ እየ። ኣሜን። እረ እግዚኣብሔር ይነግረካ ኣሎ ኢልዎ ንዳዊት። መዓልታትካ ምስ መልኣ፣ ምስ ኣቦታትካ ኸዓ ምስ ደቀስካ፣ ብድሕሬኻ ድማ ነቲ ካብ ከርስኻ ዝወፅእ ዘርእኻ ልዕል ከብሎ እየ። እታ መንግስቱ እውን ከጽንዓ እየ። ንሱ ንስመይ ቤት ክሰርሕ እዩ፣ ኣነ ኸዓ ዝፋን መንግስቱን ዘለኣለም ከጽንዓሉ እየ። ኣነ ኣቦ ክኾኖ፣ ንሱ ድማ ወዱ ክኾነኒ እዩ። እንተበደለ ኸዓ ብሸበጥ ሰብ እውን ሰብን ብመውቃዕቲ ደቂ ሰብን ገይረ ክገርፎ እየ። ጥቕሲ 15፣ ግናኸ ከምቲ ነቲ ካብ ቅድሜኻ ዘግለስክዎ ሳኦል ዘግለስኩሉ ምሕረተይ ካብኡ ኣይከግልስን። ቤትካን መንግስትኻን ከኣ ኣብ ቅድሜኻ ንዘለኣለም ክጸንዓ እየን፣ ዝፋንካ እውን ንዘለኣለም ክጸንዕ እዩ ኢሉ ንዳዊት ናይ ንግስነት፣ እቲ ክህቦ ከሎ እቲ ንግስነት ንዳዊት በትሪ ካብ መንጎ ኣእጋሩ እንታይ ኣይከውንን እዩ፣ ኣይክዘብልን እዩ ኢሉ። ኩሉ ግዜ እቲ ስልጣን ኣብ ትሕቲ ኣእጋሩ ከም ዘይወፅእ ካብኡ ተዛሪቡ ኣሎ። እቲ ዘንጊ ዝሕዝ፣ እቲ ዘንጊ ገዛ ዘለዎ መሲሕ ከዓ እቲ ዕድሚኡ ክዛረብ ከሎ ንዘለኣለም እታ መንግስቲ ኣባኻ ትጸኒዓ ኢሉ ማለት እዩ። ስለዚ ዳዊት ንሱ ነይሩ እንተዝኸውን ንዘለኣለም ዝነግስን ዝጸንዕን ሲ ብህይወት ምነበረ ነይሩ። ዳዊት ግን ሞይቱ ጠፊኡ። ስለዚ ብዛዕባ ካልእ ይዛረብ ከም ዘሎ፣ ኣብ ዝፋን ዳዊት ዝቕመጥ ካልእ መሲሕ ይመጽእ ከም ዘሎ እዩ ዝዛረብ ማለት እዩ። ስለዚ በዚ ምኽንያት ድማ እዩ ዳዊት ብመንፈስ ቅዱስ ተመሪሑ ነቲ ኣብ ርሑቕ ዝኸውን ርእዩ እቲ መሲሕ ከም ዝመጽእ፣ ከም ዝመውትን ካብ ሞት ድማ ከም ዝትንስእን ብትንቢት ዘፍለጠ። ዳዊት ኣቐዲሙ ብትንቢት ብዛዕባ እቲ መሲሕ ንነፍሱ ኣብ ሲኦል ከም ዘይትተርፍ፣ ስግኡ ድማ ጥፍኣት ከም ዘይርኢ ተዛረበ። ኣብ መወዳእታ ናይ መጎትኡ ድማ ሃዋርያ ጴጥሮስ ኩሉ ጭብጢ ኣቕሪቡ ኣብ ብርኪ ምስ ረትዖም ከምዚ ይብሎም፣ "እዚ መሲሕ እዚ የሱስ በዓል ናዝሬት እዩ። ኣምላኽ እቲ ንዓኻትኩም ንምድሓንኩም ዝለኣኾ መሲሕ ንሱ እዩ። ንስኻትኩም ኣይተቐበልኩምዎን፣ ቀተልቲ ኮይንኩም ተረኺብኩም። ግናኸ ኣምላኽ ነዚ የሱስ እዚ ብምትንስኡ ንሱ እቲ መሲሕ ምዃኑ መስከረሉ። ንሕና ኩላትና ድማ ሎሚ ኣብ ቅድሜኹም ንእመኖ ዘለና ንሱ እዩ። የሱስ ንሱ እቲ መሲሕ ከም ዝኾነን ካብ ምዉታት ከም ዝተንስአን ዝረኣናን ሰማዕናን ኢና እሞ ንምስክረሉ ኣሎና" ብምባል ይሰብከሎም። ጴጥሮስ ስብከቱ ብምቕጻል ወሲኹ፣ የሱስ ካብ ሞት ዝተንስአ መሲሕ ጥራይ ዘይኮነስ ልዕል ዝበለን ዝኸበረን መሲሕ ከም ዝኾነ ይእምተሎም። ኣብቲ ዝቕጽል ጥቕሲ ሕጂ ክቕጽለሎም ከሎ ስግኡ፣ ነፍሱ ብሲኦል ከም ዘይተኣቱ፣ ስግኡ ከም ዘይብስብስ፣ ከም ዝትንስእ ምስ መስከረሎም፣ ምትንሳእ ጥራይ ዘይኮነስ ከም ዝኸብር ከዓ ነጊርዎም። እታ ራብዓይትን ናይ መወዳእታን ስብከቱ ምኽባር የሱስ እያ ማለት እዩ። ጥቕሲ 33 ምስ በጻሕና፣ ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ኣፍሰሶ። ዳዊት ባዕሉ ደኣ እንደገና፣ ሕጂ ናብ ዳዊት ከኣ ተመሊሱ፣ ጎይታ ንጎይታይ፣ ንጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ፣ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንእኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ኢልዎ። ሕጂ እንደገና ይቕጽል ኣሎ፣ እንደገና ኤቪደንስ ከኣ የቕርበሎም ኣሎ። እቲ ዳዊት ዝተነበዮ ትንቢት ከኣ ይነግሮም ኣሎ። ስለዚ እዚ ኢየሱስ እዚ ካብ ምዉታት ጥራይ ዝተንስአ ዘይኮነስ እንደገና ዝኸበረ ከም ዝኾነ ይነግሮም። ጎይታና የሱስ ካብ ምዉታት ጥራይ ተንሲኡ ዘይኮነስ ንላዕሊ ድማ ልዕል ከም ዝበለ፣ ኣብ የማን ኣምላኽ ድማ ከም እተቐመጠን ሃዋርያ ጴጥሮስ ኣብዚ ይምስክር። ሃዋርያ ጳውሎስ እውን ብወገኑ ኣብቲ ንቅዱሳን ፊልጲ ዝጸሓፎ መልእኽቱ፣ የሱስ ድሕሪ ካብ ሞት ምትንስኡ ልዕል ከም ዝበለ መስኪሩ ኣሎ። ከምዚ ኢሉ፣ ፊልጲ ምዕራፍ 2 ካብ ጥቕሲ 9 ጀሚርና እንድሕር ኣንቢብናዮ፣ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን፣ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ይብለና። ስለዚ እግዚኣብሔር ንየሱስ ክርስቶስ ምስ ተንስአ እንታይ ከም ዝገበሮ፣ ልዕል ከም ዘበሎ፣ ኣብ የማኑ ከም ተቐመጠ ይነግረና። እቲ ልዕል ምስ በለ ተቐመጠሉ ቦታ ኣበይ ከም ዝኾነ ሃዋርያ ጴጥሮስ ክገልጸልና ከሎ፣ ኣብ የማን ኣምላኽ ይብለና። የማን ኣምላኽ እስኪ ንበል። ኦኬ፣ ሕጂ መርመራ ክትሓልፉ ኢኹም ማለት እዩ። የማን ኣምላኽ እንታይ ምዃኑ ትነግሩና ኢኹም ማለት እዩ። የማን ኣምላኽ ዝብል ሓረግ እንታይ እዩ ዘመልክት? ኣምላኽሲ የማን ኣለዎ ዶ? ጸጋም ኣለዎ ዶ? የብሉ። ኣበይ እያ ትጅምር እታ የማን? ኣበይ ከ ትውድእ እታ ጸጋሙ? ኣምላኽ የማንን ጸጋምን ድሕርን ቅድምን ኣለዎ ድዩ? በዛ ሽክና ዝኾነት ርእስና ጌርና ንሕሰብ ሕጂ ማለት እዩ። ኣምላኽ የማን ኣለዎ ዶ? ኣለዎ ትብሉ እስኪ። መጽሓፍ ቅዱስ ኣብ የማን ኣምላኽ ተቐሚጡ ይብለና። የማን የብሉን። የማን ግን ከምዛ ዝገለጽካያ ቀዳማይ፣ የማን ማለት ሓይሊ፣ ሓላቒ፣ ጽንዓት ማለት ምዃና። ክልቲኤን ከኣ እዚኤን በበይነን እየን። ክልቲኤን ከኣ ክነግረኩም እናበልኩ፣ እታ ሓንቲ ኣብ የማነይ፣ ንሱ ኣብ የማነይ ስለ ዝኾነ እዩ። ሕጂ ኸኣ ኣምላኽ ኣብ የማኑ ስለ ዘቐመጦ፣ ዳዊት ክዝምር ከሎ፣ ንሱ ኣብ የማነይ ስለ ዝኾነ ኣነ ኣይክናወጽን እየ እያ። ኣብ መዝሙር ዳዊት ዝጠቐሳ፣ ንሱ ብየማነይ ስለ ዝኾነ ኣይክናወጽን እየ፣ በዚ እየ ልበይ ዝሕጎስ፣ ክብረይ ከኣ እልል ዝብል። እንታይ ስለ ዝኾነ? ንሱ ኣብ የማነይ ስለ ዝኾነ። የማን ዝብል ክንትርጉሞ ከለና እንታይ ኢና ኢልናዮ? ምክልኻል። ንሱ ይከላኸለለይ። እቲ ዘብዐኛ ዝቐውም ብምንታይ? በየናይ እዩ? ብየማን። መርዓዊ ዝቐውም ብምንታይ ኢልናዮ? ብየማን እዩ ዝቐውም። እንታይ ክኸውን? ክከላኸል፣ ክሕሉ ማለት እዩ። ሕጂ ግን ንዕሱ ልዕል ምስ በለስ ኣብ የማን ኣምላኽ ተቐመጠ ይብለና። ኣብ የማን ኣምላኽ እግዚኣብሔር የማን ጸጋም ዝበሃል የብሉን። እግዚኣብሔር ደረት ሰገር እዩ። ኩልኻትኩም ደረት ሰገር በሉ። እግዚኣብሔር ኣንሊሚትድ እዩ፣ ወሰን የብሉን፣ መወዳእታ የብሉን። ኣበይ ጀሚሩ ኣበይ ከም ዝውዳእ መጀመርታን መወዳእታን የብሉን። ኣምላኽ እንታይ ከም ዝመስል ኣይንፈልጦን ኢና። እግዚኣብሔር እንታይ እዩ? መንፈስ እዩ። ኣምላኽ መንፈስ እዩ ኢሉና መጽሓፍ ቅዱስ። ክዛረብ ከሎ መጽሓፍ ቅዱስ መልክዑ ይረኣኻን እግዚኣብሔር ንዓኻ ኣምላኽ እዩ ኢልካ ስእልን ምስልን ኣይትግበር፣ ኣይትስገደሉ። ኣምላኽ ኣይተራእየካን። ንኣምላኽ ዝረኣዮ የለን። ሙሴ ረኣዮ። ክብሪ ኣምላኽ ርእዩ። ሙሴ ገለ ብልጭታ ናይ ኣምላኽ ዝረኣዩ ኣሎ። ኢሳይያስ ክብሪ ኣምላኽ ርእዩ፣ ሙሴ ክብሪ ኣምላኽ ርእዩ፣ ደቂ እስራኤል እውን ክብሪ ኣምላኽ ርእዮም እዮም። ንኣምላኽ ዝረኣዮ ብመልክዑ ግን ወላ ሓደ የለን። ክሪኦ ዝኽእል ድማ የለን። እንተ ርኢናዮ ምኽኽ ኢና ንኸውን። እንተ ርኢናዮ ከም ዘየለና ኢና ንኸውን። እቶም እስራኤላውያን ኣጸቢቑ ዝርድኦም ስለ ዝነበረ፣ ሽሙ እኳ ዝሓለፈ ፓስተር ዳንኤል መጺኡ ክነግረና ከሎ፣ ሽም እግዚኣብሔር ያህዌ ትብል ጽሑፍ ክርእዩ ከለዉ፣ ቅድም እንታይ እዮም ዝገብሩ? ቅድሚ ምጽሓፎም ይንብርከኹ እሞ ይሰግዱ። ምስ ሰገዱ እዮም ከኣ እናንቀጥቀጡ እዮም ዝጽሕፍዋ። ይፈርሁ ነይሮም። እቲ ቃል ኣምላኽ ክነግረና ከሎ፣ ኣቦኡ ንሳምሶም ኣቦኡን ኣዲኡን ምስ ተገልጸላ፣ ወዲ ክትወልዲ ኢኺ ምስ በላ፣ ንኣምላኽ ርኢናዮ ኢና እሞ እንታይ ክንከውን ኢና ኢላ። እንተ ንመውት ደኣ፣ መሞትና ነርና ኢላ፣ ጎራሕ ሰበይቲ እያ። ገለ ኣለዎ ምኽንያት ደኣ እምበር፣ መሞትና ነርና፣ ሓቅኻ ግን ኣይሞትናን ኣለና፣ ገለ ደኣ ኣላቶ፣ ገለ መልሲ እንተለዎ ደኣ ይሃበና ኢላ። ስለዚ ንእግዚኣብሔር ርእይዎ ብህይወት ክነብር ዝኽእል ዋላ ሓደ የለን። እቲ ሓደ ወዱ እዩ ኣግሂድዎ ንኣምላኽ ይብለና። የሱስ ክርስቶስ ክብሪ ኣምላኽ ሒዙ እዩ መጺኡ ኣብዚ ምድሪ እዚ ክመላለስ ከሎ። ብምልኣት ክብሪ ኣምላኽ ክንሪኦን ከይንሪኦን መጽሓፍ ቅዱስ እንተርኢናዮ ብህይወት ክንነብር ከም ዘይንኽእል፣ ንሕና ንኣምላኽ ወረስቱ ኢና ይብለና። ንክርስቶስ ከኣ እንታይ ኢና? መዋርስቱ ኢና ይብለና። ግና ንኣምላኽ ፊት ንፊት ርኢናዮስ መልክዑ ንፈልጠሉ ግዜ ይህሉ ዶ ኸውን ኣብቲ ዝመጽእ? ኣነ ኣይመስለንን እንድዒ ከመይ ከም ዝኸውን። ንክርስቶስ ክንሪኦ ኢና ምስ ክብሩ፣ ምስ ክርስቶስ ከኣ ክንነብር ኢና። ክርስቶስ ከኣ ምሳና ክኸውን እዩ፣ መዋርስትና ዓይነት ኮይኑ በቲ ስጋ ምሳና ክኸውን እዩ። ንኣምላኽ ግና ክንወርሶ ኢና ብለና፣ ምልኣት ክብሩ ከም ንነብር እምበር ኣምላኽ ከመይ ከም ዝመስል ኣይንሪኦን ኢና። ኣብ ቆሮንቶስ ምዕራፍ 13 ሕጂ ብመረጸን ማጓጎ ንርኢ ኣለና፣ ጽባሕ ግና ክንርኢ ኢና። ነቲ ክብሪ ንሪኦ ዝበለጸን ዝጸበቐን ከም ዝኸውን እዩ ዝርድኣኒ። ብምልኣት ክብሪ ኣምላኽ፣ ብምልኣት ህላውነት ኣምላኽ ኤክስፒሪየንስ ክንገብሮ ኢና። ኣምላኽ እንታይ ከም ዝመስል ኩሉ ሙሉእ ብሙሉእ ግና ክንርድኦ ንኽእል ኣይመስለንን። ስለዚ እግዚኣብሔር የማን የብሉን። እግዚኣብሔር ጸጋም የብሉን። እግዚኣብሔር ደረት የብሉን። ወሰን ኣልቦ እዩ እግዚኣብሔር። እግዚኣብሔር ዓብዪ እዩ። እግዚኣብሔር ዝዓብዪ ኣምላኽ ምስኡ ክንነብር ምሕሳቡ ዘደንቕ እዩ። እግዚኣብሔር ንዓና ምሕረት ምግባሩ ዘደንቕ እዩ። እግዚኣብሔር ዕድል ምሃቡ ንወዱ ንየሱስ ክርስቶስ ንዓና ከድሕነና ኢሉ ምልኣኹ ዘደንቕ እዩ። ምስናይ እዚ ኩሉ ክብሩስ፣ ምስናይ እዚ ኩሉ ወሰን ዘይብሉ ከኣልነቱስ ንሰብ ከፍቅሮ ዘገርም እዩ። ንወዲ ሰብ ንስኻ ክትሓስቦስ እንታይ እዩ? እንታይ ወዲ ሰብ ክትሓስቦ? ካብ መላእኽቲ ቁሩብ ኣንኣስካዮ፣ ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ሸምካዮ። እንታይ እዩ ሰብ ክትሓልየሉ ንስኻ? ንሰብሲ ሰብሲ እንታይ እዩ? ክብሪ እግዚኣብሔር ዓብዪ እዩ፣ ሰብ ከኣ ንእሽተይ እዩ። እግዚኣብሔር ግን ካብ ኩሉ ፍጥረት ዝፈትዎስ ንሰብ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ክረክብ እምበር ምእንቲ ከይጠፍእሲ ንወዱ በጃ ክሳዕ ዝህብ ንዓለም፣ ንዓለም፣ እታ ዓለም እኮ ኣነ እየ ማለት፣ ንዓለም ክሳዕ ክንድዚ ኣፍቀረ። ንወዱ በጃ ክሳዕ ዝህብ፣ እቲ ኣምላኽ ሰብ ኮይኑስ ምእንቲ ሰብ ክመውት ዘደንቕ ነገር እዩ። የሱስ ክርስቶስ እምበኣር ኣብቲ መልእኽትና ክንመጽእ ኣብ የማን ኣምላኽ ልዕል ኢሉ ክብል ከሎ፣ እዚ ሓረግ እዚ ዘመልክቶ ኣምላኽ የሱስ ክርስቶስ ኣብ ክብሪ፣ ኣብ ልዕልና፣ ኣብ ስልጣን፣ ኣብ ሓይሊ፣ ኣብቲ ዝነበሮ ናይ ቀደም ቦትኡ፣ ናይ ክብሪ ቦትኡ ከም እተመልሰ፣ ማዕረ ኣምላኽ ከም ዝኾነ ዝነግር እዩ። ኣብ የማን ኣምላኽ ክብል ማዕረ ኣምላኽ፣ ኣብቲ ክብሪ ናይ ኣምላኽ፣ ኣብቲ ክቡር ቦታ፣ ኣብቲ ናይ ስልጣን ቦታ፣ ኣብቲ ናይ ሓይሊ ቦታ ከም እተመልሰ ዝነግር ቃል እዩ። እዚ የማን ኣምላኽ ዝብል ኣብ ሓድሽ ኪዳን ኣብ ዝተፈላለየ ቦታ ደጋጊሙ ደጋጊሙ ኢልዎ ኣሎ። እተን ጥቕስታት ክንርእየን ይደሊ። ኣብ የማን ኣምላኽ ኩላቶም እቶም ሃዋርያት፣ ጎይታና የሱስ ክርስቶስ እውን ባዕሉ ኣብ የማን ኣምላኽ ከም ዝቕመጥ ኣቐዲሙ ነጊሩ። ኣብ የማን ኣምላኽ ከም ተቐመጠ ሃዋርያት እቲ ጎይታና የሱስ ክርስቶስ ዝሃቦ ምስክር ሰሚዖም መንፈስ ቅዱስ ምስ ወረደ ኸዓ ኣብ የማን ኣምላኽ ከም ተቐመጠ ኮንፈርሜሽን ረኺቦም። ኣብ የማን ኣምላኽ ተቐሚጡ ኢሎም እናኸዱ ከለዉ ኸዓ ድንገት ከዓ ካብቶም ዲያቆናት ሓደ መጀመርያ እተቐትለ እስጢፋኖስ ብዳርባ እምኒ ክጭፍጭፍዎ ከለውስ ንላዕሊ እንቃዕሪሩ እንተረኣየስ ክብሪ ኣምላኽን ኣብ የማኑ ቃል ክብሪ ኣምላኽን ክብሪ እኮ እዩ። ክብሪ ኣምላኽ ኣይረኣዮን። ክብሪ ኣምላኽን ኣብ የማኑ ከዓ የሱስ ክርስቶስ ደው ኢሉ ረአኹ ይብል። ስለዚ ማዕረ ኣምላኽ ከም ዝኾነ የሱስ ክርስቶስ ማዕረ ኣምላኽ ኣብ ዝፋን ኣምላኽ ከም ተቐመጠ፣ ኣብ የማን ኣምላኽ ከም ተቐመጠ፣ ኣብቲ ቀደም ዝነበሮ ናይ ኣምላኽነት ማዕርግ ኣብኡ ከም ተመልሰ ዘረጋግጽ ቃል ኢና ንረክብ ማለት እዩ። ኣምላኽ ይመስገን። እዚ ቃላት እዚ ሕጂ ንሪኦ ኣብ ማርቆስ ምዕራፍ 16 ጎይታና የሱስ ክርስቶስ ኣብታ ናይ መወዳእታ ሰዓት እታ ዝዓረገላ ግዜ ማለት እዩ። ኣብ ጥቕሲ 19 እንተርኢና ጎይታና የሱስ ምስ ተዛረቦም ናብ ሰማይ ዓረገ ይብል፣ ኣብ የማን ኣምላኽ ከዓ ተቐመጠ ይብል። ኩላህና እስኪ ኣብ የማን ኣምላኽ ተቐመጠ ንበል። የሱስ ክርስቶስ ኣብ የማን ኣምላኽ ተቐመጠ። ሉቃስ ምዕራፍ 22 ጥቕሲ 69 ከዓ ጎይታና ባዕሉ ክምስክር ከሎ ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎ። ገና ከይከደ ከሎ ኣበይ ከም ዝኸይድ ነጊርዎ። ኣብ የማን ኣምላኽ ክቕመጥ እየ፣ ኣብ የማን ሓይሊ ኣምላኽ ክቕመጥ እየ። ኣብቲ ናይ ኣምላኽ ስልጣን ዘለዎ ኣብኡ፣ ኣብቲ ናይ ኣምላኽነት ዝነበርኩሉ ኣብቲ ክብረይ ኣብኡ ክምለስ እየ ኢሉ ጎይታ ነጊርዎ። ኣብ ግብሪ ሃዋርያት 5ይ ምዕራፍ ከዓ ሃዋርያት ማለት እዩ ጥቕሲ 31 ንእስራኤል ንስሓን ሕድገት ሓጢኣትን ምእንቲ ክስበኽሲ ኣምላኽ ንእኡ ራእስን መድሓንን ገይሩ ኣብ የማኑ ልዕል ኣበሎ። ስለዚ ጎይታ ልዕል ከም ዝበለ እሞ ራእስን መድሓንን ኮይኑ ነቲ ናይ ምድሓንና ነገር ፈጺሙ ልዕል ምስ በለ ኣብ ክብሪ ኣብ የማን ኣምላኽ ከም ተቐመጠ ይነግረና። እቲ ዓንተ ወይ ዝበልኩኹም ከ ኣብ 7ይ ምዕራፍ ግብሪ ሃዋርያት ጥቕሲ 55 56 እንተረኣና ንሱ ግና መንፈስ ቅዱስ መልኦ። ከምዚ ተዝወሃበና ናይ እስጢፋኖስ ሰማያት ተኸፊቱ ወዲ ኣምላኽ ሓንሳእ ተንሪኦ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ ኢሉ ኸዓ ተኣሚኑ። ኣብ ሮሜ 8ይ ምዕራፍ ድማ ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ፣ ኣምላኽ ምሳና ካብ ኮነ ኸ መን እዩ ዝቃወመና ኢሉ ክዛረብ ከሎ፣ ዘይቃወመና እኮ ንሱ የማን ኣምላኽ ስለ ዘሎ እዩ። እቲ መድሓኒና ኣብ የማን ኣምላኽ ስለ ዝተቐመጠ፣ ኣብ ክብሩ ስለ ዝተመልሰ፣ መስዋዕቱ ኣብ ኣምላኽ ቅቡል ስለ ዝኾነ፣ ነቶም ብኡ ኣቢሎም ዝመፁ ክረድኦም፣ ክከላኸለሎም፣ ከድሕኖም ሲ ኢየሱስ ክርስቶስ ኣብ የማን ኣምላኽ ኣብ ዝፋኑ ኣሎ። ኣብ ዝፋኑ ተቐሚጡ ኣሎ። ኣብ ሮሜ ክዛረብ ከሎ እቲ ዝኹንን ከ መን እዩ? መን ክኹንነካ? ኢየሱስ ክርስቶስ ኣብ የማን ኣምላኽ ተቐሚጡ። እቲ ስልጣንን ሓይልን ክብርን እቲ መፍትሕን ኣብ ኢዱ ዝሓዘ ጎይታ ስለ ዝኾነ መን እዩ ክኹንነካ? ነቶም ሕሩያት ኣምላኽ ዝኸሶም መን እዩ? እቲ ዝኹንን መን እዩ? ክርስቶስ ኢየሱስ እቲ ዝሞተ፣ እረ ካብ ምዉታት እኳ ዝተንስአ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። እዚኣ ጸቢቕና ክንጥንቀቐላ ዝግባእ እያ። ኢየሱስ ክርስቶስ ማዕረ ኣምላኽ ኣብ ዝፋን ኣምላኽ ተቐሚጡስ ምእንታና ይልምን ኣሎ ክብል ግን ኣድቮኬት ጠበቓና ኮይኑ ኣሎ ማለት እዩ እምበር ተንበርኪኹ ዝጽልየሉ ግዜ ከም ዘይኮነ፣ ተንበርኪኹ ዝልምነሉ ግዜ ከም ዘይኮነ፣ ሕጂ ግን ኣብኡ ኮይኑ ከምዚ ጠበቓ ዝጣበቐልካ ኣነ ምእንትኡ ሞይተ፣ ኣነ ምእንትኡ ህይወተይ ኣሕሊፈ፣ ኣነ እቲ ዋጋ ኸፊለየ፣ ብኣይ ብስመይ ይመጽእ ኣሎ ኢሉ ኣብ ክንዳኻ ኮይኑ ዝዛረብ እሞ ኢየሱስ ጠበቓኻ ስለ ዝኾነ ዘይርታዕ ጠበቓ እዩ። ብደሙ ኣፍሲሱ ዝዓደገካ ስለ ዝኾነ ኣቦኻ ብኡ ኣቢሎም ዝመፁ ዘበሉ ይቕበል። ዓጊቡ እዩ በቲ መስዋዕቲ ናይ የሱስ ክርስቶስ። ክብሪ ንኣምላኽ ይኹን። ስለዚ ኣብ የማን ኣምላኽ ከም ዘሎ እቲ ክብሪ ምእንታና እውን ይልምን ከም ዘሎ፣ ኣድቮኬት፣ ብኣይ ገይሮም ዝመፁ ምሕረት ኣለዎም፣ ብኣይ ገይሮም ዝመፁ ምድሓን ኣለዎም፣ ብኣይ ገይሮም ዝመፁ ፈውሲ ኣለዎም፣ ብኣይ ገይሮም ዝመፁ ኩሉ በረኸት ናይ ሰማይ፣ በረኸት ናይ ላዕሊ ኣለዎም እናበለ ይማጎተልና ከም ዝኾነ ይነግረና። ኣብ ቆሎሴ ምዕራፍ 3 ጥቕሲ 1፣ ደጊም ምስ ክርስቶስ ተንሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ ይብል። ስለዚ ኣበይ ተቐሚጡ ከም ዘሎ ኣብዚ ይነግር ኣሎ። ንሕና ብክርስቶስ ሞይትና ተንሲእና እንተኾይንናስ፣ እቲ ድላይናን ሓሳብናን ኣበይ ክኸውን ዘለዎ? ኣብቲ ናይ ጎይታ ክብሪ ተቐሚጥዎ ዘሎ። ዕብራውያን ድማ ክጽሕፍ ከሎ ኣብ 10ይ ምዕራፍ ጥቕሲ 12፣ ክርስቶስ ግና ነቶም ዝደቀሱ ብሓንቲ መስዋእቲ ንሓዋሩ ፈጸሞም እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ። እንደገና እውን ናይ ዕብራውያን ጸሓፊ ኣብ ምዕራፍ 12 ጥቕሲ 2፣ ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ምስ በለ፣ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን ንጠምት ኢሉ የሱስ ክርስቶስ ኣብቲ ናይ ክብሪ ስፍራ ከም ዝኣተወ፣ ሓድሽ ኪዳን እቲ ቀንዲ ቴማ ኮይኑ ንረኽቦ። የሱስ ከም ዝተንስአ፣ እንደገና ኸኣ ኣብ የማን ኣምላኽ ክብ ከም ዝበለ፣ ከም ዝኸበረ፣ እቲ ናይ ቀደም ሓይሉ ኣብቲ ኣምላኽነቱ ከም ተመለሰ፣ ኣብቲ ስፍርኡ ከም ተመለሰ፣ ኣብቲ ቅድስተ ቅዱሳን ብደም ርእሱ ገይሩ ኣትዩ ኣብ ክብሪ ከም ተቐመጠ እቲ ቃል ኣምላኽ ይነግረና። ጴጥሮስ ክዛረብ ከሎ እንደገና ኣብ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 22፣ ንሱ ናብ ሰማይ ዓሪጉ ይብለና፣ ኣብ የማን ኣምላኽ ከኣ ኣሎ። ንኡ መላእኽቲ፣ ስልጣናትን ሓይልታትን ይግዝእዎ ኣለዉ ኢሉ ኸኣ ጴጥሮስ ይዛረብ። ምስ ዓረገ ኣብ የማን ኣምላኽ ኣሎ ኢሉ ጎይታናን መድሓኒናን የሱስ ክርስቶስ ኣብ የማን ኣምላኽ ከም ተቐመጠ ይነግረና። ዮሃንስ እውን ኣብ ወንጌል ዮሃንስ ምዕራፍ 17 ክንርኢ ከለና፣ ጎይታናን መድሓኒናን የሱስ ክርስቶስ ናይ መወዳእታ ናይ ካህን ጸሎት ዝጸለዮ ኣብኡ ክጽሊ ከሎ፣ ኣብ ጥቕሲ 5፣ ወኣቦይ፣ ሕጂ ድማ በታ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ ኢሉ ከም ዝጸለየ፣ ኣብቲ ዝነበሮ ናይ ቀደም ስፍርኡ ናይ ክብሩ ከም እተመልሰ ይነግረና። የሱስ ምትንሳእ ካብ ምዉታት ጥራይ ዘይኮነ፣ ኣብ የማን ኣምላኽ ከም ተቐመጠ፣ ከም ዝኸበረ ይነግረና። የሱስ ምስ ከበረ፣ ሕጂ ናይ ክብሩ ኣብ የማን ኣምላኽ ምቕማጡ፣ ኣብ የማን ኣቦ ልዕል ምባሉ፣ ከምቲ ቅድሚ ምስራት ዓለም ዝነበሮ ናይ ክብሪ ስፍራ የሱስ ምስ ተመልሰ ዝገበሮ ነገር እንታይ ከም ዝኾነ ሃዋርያ ጴጥሮስ ከፍልጦም ከሎ ነቶም ሰማዕቱ፣ ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ስለዚ ኣብ የማን ኣምላኽ ከም ዝሰዓረ፣ እቲ ናይ ሓጢኣት መስዋእቲ ኣቦ ከም ዝዓገበ፣ ከም ተቐበሎ፣ ጃስቲስ ከም ተፈጸመ፣ እቲ ሓቂ ናይ ፍትሒ ሕጊ ንሓጢኣት ክቐጽዕ ዝግባእ ቁጥዓ ኣምላኽ፣ ነድሪ ናይ ኣምላኽ ኩሉ ተሰፊሩ ፈሲሱ፣ ኣብ ምድሪ ፈሲሱ፣ ኣብ ልዕሊ የሱስ ክርስቶስ ናይ ኩሉ ዓለም ሓጢኣት ክኸፍል ስለ ዝመጸ፣ ኩሉ ሓጢኣት ኣብ ልዕሊኡ ጸይሩስ፣ ኣምላኽ ምስ ረኣዮ ነቲ ሓጢኣት ክቐጽዕ ከሎ ኩሉ ቁጥዕኡ ኣፍሲሱ ኣብ የሱስ ክርስቶስ ማለት እዩ። የሱስ ክርስቶስ ነቲ መቕጻዕቲ ምስ ወሰዶ፣ ሕጂ እግዚኣብሔር ኣምላኽ ስለ ዝኾነ፣ ጻድቕ ስለ ዝኾነ፣ ጃስቲስ ተፈጺሙ። ብመስዋእቲ ናይ የሱስ ክርስቶስ ዓጊበ፣ ፍትሒ ስለ ዝተገብረ ዓጊበ ኢሉ እግዚኣብሔር ኣቦ እቲ ሓጢኣት ክቕጻዕ ዝግብኦ ብኣዳም ዝተገብረ ውድቀት፣ ሞት ክትመውት ኢኻ፣ ክትቅጻዕ ኢኻ ዝበሎ፣ ንዘመናት ኩሉ ኸኣ ዝጽበይዎ ዝነበሩ፣ እቲ መሲሕ መጺኡ ፍትሒ ከምጻልና እዩ ዝብልዎ ዝነበሩ፣ እቲ መሲሕ መጺኡስ ናይ ዓለም ሓጢኣት ኣብ ዝባኑ ምእንቲ ሓጢኣት ዓለም ዝስዋእ ገንሸል ኮይኑ መጺኡ። እቲ ዝተሰዋኣሉ ምኽንያት ምእንቲ ሓጢኣትና እዩ። እቲ እተቐጽዓሉ መቕጻዕቲ ኸኣ ካብ ሰይጣን እተቐጽዖ ኣይኮነን። ኣምላኽ እቲ ፍትሒ ክኸውን ስለ ዘለዎ፣ እቲ ቁጥዕኡ ብምሉእ ብመከራ ክሕምሽሾ ፈተወ ዝበሎ ኢሳያስ ዝተነበዮ ኣምላኽ ብመከራ ንወዱ ከም ዝሓምሸሾ፣ እቲ ዋጋ ሓጢኣት ኣባይን ኣባኻትኩምን እቲ ቁጥዓ ኣምላኽ ኣብ ልዕሌና ክወድቕ ዝግብኦ፣ ኣብ ልዕለይ ክወድቕ ዝግብኦ፣ ከጥፍኣኒ ዝግብኦ ቁጥዓ ኣምላኽሲ የሱስ ኣብ ማእከል መጺኡ ናተይ ሓጢኣት ወሲዱስ እቲ መቕጻዕቲ ንሱ ተቐጺዑ፣ ንሱ ተሓምሺሹ፣ ንሱ ዋጋ ምስ ከፈለ ኸኣ ሕጂ ካልኦት ሞይቶም እዮም። ብዙሓት ተሰቒሎም ዝሞቱ ኣለዉ፣ ተቐጽዑ ኣለዉ፣ ቅዱሳን ጻድቃን ብመከራ ዝሓለፉ ኣለዉ፣ ዝሞቱ ኣለዉ፣ ዝተሰየፉ ኣለዉ። ራእይ ዮሃንስ ከነንብብ ከለና ጎይታ፣ ጎይታ፣ ጎይታ መዓስ እዩ እቲ ሕነ ባቢሎን ዝገበረትና እትፈድዮስ መዓስ እዩ? ሓሪዳና እኳ እያ፣ ሞይትና እኳ ኢና። እቲ ገበረቶ መቕጻዕቲ ኸኣ ኣይተፈድየትን ኣላ፣ መዓስ ኢኻ ትፈድያ? ኢሎም እቶም ስለ ክርስቶስ ዝተሰውኡ ክጽልዩ ከለዉ ዮሃንስ ኣብ ራእይኡ ርእዩ ኣሎ። እግዚኣብሔር ከኣ መልኣኹ ልኢኹ ክምልሰሉ ከሎ፣ ኖ፣ ኖ፣ ግዜኡ ኣይኣኸለን። ገና እቶም ዝስውኡ ቁጽሪ ምዉታት ኣይበጽሐን። ስለይ ዝስውኡ ብዙሓት ኣለዉ። ቁጽሮም ስጋዕ ዝመጽእሲ፣ ስጋዕ ዝመልእሲ ኣነ ሕነ ይፈድን እየ ክብሎ ከሎ ኣብቲ ቃል ኣምላኽ ንርኢ ማለት እዩ። ብዙሓት ተሰዊኦም ሞይቶም ክንሶም፣ ግና ከም ናይ የሱስ ክርስቶስ ኣይኮነን። ምእንቲ ሓጢኣትና ሞይቱስ፣ ሓጢኣትና ወሲዱስ፣ እቲ ሞቱ ብቕዓት ዘለዎ ሞት፣ ኣብ ህይወቱ ሓጢኣት ስለ ዘይተረኽበ፣ በደል ስለ ዘይተረኽበ፣ ኣበሳ ስለ ዘይተረኽበ፣ ንጹህ ገንሸል ናይ ኣምላኽ ኮይኑ ምስ ሞተ፣ እቲ መስዋእቲ ደሙ ሒዝዎ ድማ፣ ማርያም ኣብ ኣቦይ ኣይበጻሕኩን፣ ሪፖርት ከቕርብ ክኸይድ ኣለኒ፣ ሕጂ ተንሲኤ ናብ ሰማይ ቅድም ክኸይድ ነቦይ ክረኣዮ እየ፣ መስዋእተይ ከቕርብ እየ ምስ በለ፣ ምስ ከደ እቲ መስዋእቲ ኣብቲ ደም ኣብ ኣቦ ምስ ኣቕረቦ፣ ኣቦ ኸኣ ሳቲስፋይ ኮይኑ፣ ሕጂ ዓጊበ፣ ሕጊ ጃስቲስ ኮይኑ ተፈጺሙ፣ እቲ ስርዓት ተፈጺሙ ኢሉ። ሕጂ እምበኣር ብኣኻ ኣቢሉ ዝመጽእ ዘበለ ኩሉ፣ ግብሩ ብዘየገድስ፣ ስርሑ ብዘየገድስ፣ ኣመሉ ብዘየገድስ፣ ዓሌቱ ብዘየገድስ፣ ብኣኻ ኣሚኑ ዝመጸ ክቕበሎ እየ። ናይ ዘለኣለም ህይወት ክህቦ እየ። ኣብ መንግስተይ ክተኽሎ እየ። ስፍራ ክህቦ እየ። ናተይ ክኸውን እዩ፣ ውሉደይ ክኸውን እዩ። ብኻልእ ውሉድ ንኾነሉ መገዲ ፈጺሙ ክህሉ ኣይክእልን እዩ። ኣብ ትሕቲ ሰማይ፣ ኣብ ትሕቲ ፀሓይ ሰብ ክድሕነሉ ዝግባእ ካልእ ሽም እግዚኣብሔር ኣይሃበን። ክንድሕነሉ ዝግባእ ብጀካ ናይ የሱስ ስም፣ ምእንቲ ሓጢኣትና ዝሞተ፣ ናይ ሓጢኣትና ዋጋ ዝኸፈለ፣ ብዘይክኡ መድሓኒ የለን። ብኡ ኣቢሎም ዝመፁ ጥራይ ክቕበል ኣምላኽ ተስፋ ሂቡ። ካልኦት ብቕዓት የብሎምን። ምእንቲ ሓጢኣትና ክሞቱ ኣይክእሉን እዮም። ሓጢኣተኛታት እዮም። ኣብርሃም ክሞተልና ኣይክእልን እዩ። ሙሴ ክመውት ኣይክእልን እዩ። ሳሙኤል ክሞተልና ኣይክእልን እዩ። ዳንኤል ክሞተልና ኣይክእልን እዩ። ድኻም ዓዚዝዎም። እቲ ሕጂ ቃል ኣምላኽ ክነግረና ከሎሲ፣ እቲ ሞትን ሓይሊ ሓጢኣትን ሲ ክቶም ክሳዕቶም ኣቦታት ናይ እምነት ከም ዝኣተወ እዩ ዝነግረና። ንሳቶም እውን ድኻም ተረኺብዎም እዩ። ዳዊት ምስናይ ክንድዚ እዙዝ ምዃኑን ናይ ኣምላኽ ምዃኑን ልበይ ዝፈትዎ ውሉደይ ተባሂሉሉ ከሎ፣ እቲ ታሪኹ ከነንብብ ከለና ግን ብዝሙትን ብሓጢኣትን ተጨማለቐ፣ ውድቀት ዝወደቐ ኸዓ ዳዊት ኮይኑ ንረኽቦ ኢና። ኣብርሃም ወዲቑ፣ ኢሳቅ ወዲቑ፣ ያዕቆብ ወዲቑ፣ ሳሙኤል ወዲቑ፣ ኩላቶም ድኻም ተረኺብዎም ወዲቖም እዮም። ድኻም ዘይተረኽቦ ሓላል ገንሸል፣ ኣበር ዘይተረኽቦ ገንሸል፣ ናይ ኣምላኽ ገንሸል ግና የሱስ ክርስቶስ ጥራይ እዩ። ኣሜን። ምእንታና ሞይቱ ከድሕነና ዝኽእል፣ ዋጋና ክኸፍሎ ዝኽእል ብጀካ የሱስ ክርስቶስ ካልእ የለን። ኣሜን። ብጀካ እዚ መድሓኒ እዚ ካልእ መድሓኒ ንሰብ ኣይተዋህበን። ስለዚ ብኡ ምእማን ጥራይ እያ ተድሕን። ንሱ ኸዓ እቲ መስዋእቱ ብቑዕ ኮይኑ ስለ ዝተረኽበ፣ ጻድቕ ኮይኑ ስለ ዝተረኽበ፣ እቲ መስዋእቱ ጎይታ ኣምላኽ ኣቦ ስለ ዝተቐበሎ፣ ኣብ የማን ኣምላኽ ኣቐሚጥዎ፣ ኣብ የማኑ ኣብ ክብሪ መሊስዎ፣ ኣብ የማን ኣቐሚጥዎ ይብለና እቲ ቃል ኣምላኽ። ስለዚ ከምኡ ኢሉ ኣብ የማን ምስ ተቐመጠ ኸዓ፣ ሕጂ ስለ ዝዓገበ እግዚኣብሔር መንፈሱ ኣብ ልዕሊ ኩሉ ስጋ፣ ከምቲ ብነቢያት ዝነገሮ፣ ኣብ ልዕሊ ኩሉ ስጋ መንፈሱ ከፍስስ፣ ሕጂ እቲ ዋጋ ስለ ዝተኸፍለ፣ ኣነ ንስኻትኩም እኮ መንፈስ ቅዱስ ኣባና ክሓድር እኮ ፈጺምካ ዘይግባኣና እዩ። ግና እቲ ገንሸል መስዋእቲ ከፊሉስ ጽድቂ ኣምላኽ ብየሱስ ክርስቶስ ክንቅበል ብቑዓት ስለ ዝገበረና፣ መንፈስ ቅዱስ ከዓ ፈሲሱ ኣባና ክነብር፣ ብኣና ገይሩ ክዓይ፣ ክዛረበና፣ ምሳና ክዕልል፣ ምሳና ክውዕል፣ ምሳና ክሓድር፣ ምሳና ክነብር፣ ኣብ መወዳእታ ከዓ ሒዙና ናብ ኣምላኽ ክኸይድ፣ ከማዕርገና፣ ከጸብቐና፣ መንፈስ ቅዱስ ጽድቂ ከልብሰና ከም ብሓድሽ ክወልደልና፣ ሓድሽ ሓሳብ ክበና፣ ኣእምሮና ክልውጥ፣ ኣተሓሳስባና ክልውጥ፣ መንፈስና ክልውጥ። ኣሜን። ኣካላትና ከይተረፈ ስጋና በቲ ኣባኹም ሓዲሩ ዘሎ ሓይሊ፣ በቲ ትንሳኤ የሱስ ክርስቶስ ክትትንስኡ ከለኹም፣ እቲ ናይ ትንሳኤ መንፈስ ነዚ መዋቲ ስጋኹም ዘይመውት ክገብሮ፣ ትራንስፎርም እውን ክገብረና ዝኽእል ሓይሊ መንፈስ ቅዱስ ኣባና ክቕመጥ ዝኸኣለ ብምኽንያት ሞት የሱስ ክርስቶስ ከም ዝኾነ፣ መስዋእቱ ከም ዝተቐበሎ፣ ኣብ የማን ኣምላኽ ምስ ተቐመጠ ድማ፣ ኣቦ ኸኣ ፕሮሚስ ሂቡ ነይሩ፣ ካብ ኣብርሃም ኣትሒዙ፣ እቲ ተስፋ እኒሄለ እዩ። ኣሜን። መንፈስ ቅዱስ። ነቲ መንፈስ ቅዱስ፣ መንፈስ ቅዱስ ሕጂ ናብ መን እዩ ሳሚት ተኾይኑ? ናብ ወዲ። ወዲ ኸኣ እንታይ ገይርዎ ማለት እዩ? ኣቦ እቲ ተስፋ ተፈጺሙ እሞ እኒሄ እዚ መንፈሰይ ምስ በለ፣ ወዲ ድማ ንመንፈስ ቅዱስ ናበይ ሰዲድዎ? ናብ ማሕበሩ። ኣሜን። ናብታ ብገዛእ ደሙ ዘጥረያ ማሕበሩ፣ ናብቶም ዝጽበይዎ ዝነበሩ 120 ሰባት፣ ናብኦም እቲ መንፈስ ኩዒዎ፣ ኣሜን። ኣፍሲስዎ፣ እቲ መንፈሱ ፈሲሱ። ኣሜን። በታ 50 መዓልቲ ድሕሪ ዕርገቱ፣ ድሕሪ ትንሳኤኡ፣ ኣብ መበል 50 መዓልቲ፣ ኩሎም እቶም ደቂ መዛሙርቲ ተኣኪቦም ከለዉ ድማ፣ ብድንገት ካብ ሰማይ ብርቱዕ ደሃይ መጸ። መንፈስ እግዚኣብሔር ከኣ ተለቐቐ። ኣብ ልዕሊ ኩላቶም ድማ ወረደ። ኣብ ልዕሊ ኩላቶም ከኣ ሓዊ ልሳን ዝመስል ከኣ ተቐመጠ። ኩላቶም ከኣ መንፈስ ቅዱስ መልኦም። መንፈስ ቅዱስ ከም ዝሃቦም ከኣ ብዝተፈላለየ ቋንቋታት ክዛረቡ ጀመሩ ኢሉ መንፈስ እግዚኣብሔር ከም ዝፈሰሰ ይዛረብ ማለት እዩ። ስለዚ ጴጥሮስ ሕጂ ልዒሉ እዩ፣ ዓሪጉ እዩ፣ ኣብ የማን ኣቦ ተቐሚጡ እዩ። ሕጂ ድማ ኣብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ነዚ ንስኻትኩም እትርእይዎን እትሰምዕዎን ዘለኹም ኤቪደንስ እዩ ዝቦም ዘሎ ሕጂ። መረጋገጺ መርትዖ። እዚ ትርእይዎ ዘለኹም፣ ንሳቶም እቶም ሰማዕቱ ኣሉ ክብልዎ ዘይክእሉ፣ ኣብ ቅድሚ ኣዒንቶም ከም እተፈጸመ እዩ ዝነግር ዘሎ። ኣብ በዓል 50 ንመጀመርያ ግዜ መንፈስ ቅዱስ ምስ ፈሰሰ ዝኾነ ነገራት ቅድም ሉቃስ ኣዘንትዩ ኣሎ። በብሓደ ሸውዓተ ነገራት ዝኾና ጸብጺብና ተማሂርናዮ ኣሎና። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። እቲ ደሃይ ሰሚዖሞ ዝመጹ ተኣከቡ። እንታይ እዩ ኮይኑ? ብርቱዕ ህቦብላ ንፋስ ድምፁ ግን ህቦብላ የለን፣ ንፋስ የለን፣ ማዕበል የለን። ናይ ማዕበል ድምፂ ዝንቕንቕ ግን መፁ። ዝንቕንቕ ምስ መፀ ኩላቶም ተኣኪቦም ካብ ዝተፈላለየ ዓዲ በዓል ከብዕሉ፣ በዓል 50 ክሰግዱ፣ እታ ናይ ዳስ በዓል ትበሃል ከመስግኑ ንእግዚኣብሔር፣ ጁቡሊ ታይም ናይ እልልታ፣ ናይ እልልታ በዓል ከብዕሉ፣ ናይ ምስጋና በዓል ከብዕሉ ተኣኪቦም ዝነበሩ ካብ ኩሉ ዓለም ድምፂ ምስ ሰምዑ ድማ ነቲ ድምፂ እዚስ እንታይ እዩ ክብሉ ከም ተኣከቡ ይነግረና። ነታ ኣብኣ ተቐሚጦምላ ዘለዉ ቤት እውን ንብዘላ መልኣ፣ እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩላቶም ድማ መንፈስ ቅዱስ መልኦም። መንፈስ ቅዱስ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ። ግብረ ሃዋርያት 2ይ ምዕራፍ ካብ ጥቕሲ 1 ስጋዕ ጥቕሲ 4። ሕጂ እዚ ኣብ ቅድሚ ዓይንኹም ክኸውን ትርእይዎ ዘለኹም፣ እዚ ትርእይዎ ዘለኹም የሱስ በዓል ናዝሬት፣ እቲ ንስኻትኩም ዝሰቐልኩሞ ኣምላኽ ከም ዘኽበሮ፣ ኣብ የማን ኣምላኽ ድማ ከም እተቐመጠ ምስክር እዩ። በዚ ድማ መሊሱ ነቲ መጀመርያ ዝሓተትዎ ሕቶ ክምልሰሎም ከሎ ንርኢ። ነታ ኣቐዲሞም ዝሓተትዎ ሕቶ፣ "እዚስ እንታይ ኮን ይኸውን?" ኢሎም ዝሓተትዎ ሕቶ ክምልሰሎም ከሎ፣ "እዚ እቲ መሲሕ ካብ ኣቦ ተቐቢሉ ዘፍሰሶ መንፈስ ቅዱስ እዩ።" ኤቪደንስ እዩ ዝቦም ዘሎ። እዚ ዝመፀሉ ምኽንያት እቲ ዝቐተልኩሞ፣ እቲ ዝሰቐልኩሞ፣ እቲ ኣብ መቓብር ዘእተኹሞ የሱስ ተንሲኡ። ተንሲኡ ጥራይ ኣይኮነን፣ ኣብ ሰማይ ኣብ የማን ኣምላኽ ዓሪጉ፣ ኣብኡ ድማ ተቐሚጡ ኣብ ክብሪ ኣሎ። ካብ ኣቦ ተቐቢሉ እዚ ትርእይዎ ዘለኹም፣ እዚ ትርእይዎ ዘለኹም ንሱ እዩ ኣፍሲስዎ፣ እቲ መሲሕኹም። ክርስቶስ ተንሲኡ እዩ፣ ንላዕሊ ድማ ልዕል ኢሉ እዩ። እቲ ኣምላኽ ኣቐዲሙ ብነቢያት ገይሩ ዘተስፈዎ ተስፋ ድማ ተፈጺሙ እዩ። ሃዋርያ ጴጥሮስ ካልእ መርትዖ ከቕርበሎም እንደገና ቀጺሉ ክኸይድ ከሎ፣ ንሱ እቲ መሲሕ ስለ ዝኾነ ልዕል ከም ዝበለን ከም ዝኸበረን ድማ ካብ መዝሙር ዳዊት 110 እንደገና ይጠቕሰሎም። ክብሎም ከሎ ዳዊት ባዕሉ ደኣ "ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እምበር ንሱስ ኣብ ሰማይ ኣይዓረገን።" ኣይዓረገን ዳዊት ኢልዎም። እንታይ ዳ እዩ ዝብል ዘሎ ኢልዎም። ጎይታ ንጎይታይ ንጸላእትኻ መርገጺ እግርኻ ክሳዕ ዝገብሮ። ጎይታ ንጎይታይ ንጸላእትኻ፣ እግዚኣብሔር ንየሱስ ክርስቶስ ጎይታ ኢልዎ። ንጸላእትኻ መርገጺ እግርኻ ክሳዕ ዝገብረልካ ንዓ ኣብ የማነይ ተቐመጥ ኢልዎ። ዳዊት ዘበሰሮ ብዛዕባ እቲ መሲሕ እዩ ኢልዎ። እቲ መሲሕ ልዕል ከም ዝብል ጸላእቱ መርገጺ እግሩ ክሳዕ ዝኾኑ ኣብ የማን ኣምላኽ ከም ዝቕመጥ እዩ ዘበሰረ እምበር፣ ዳዊት ባዕሉ ግና ኣይዓረገን፣ ኣብ የማን ኣምላኽ ኣይተቐመጠን። ስለዚ እቲ ትርእይዎ ዘለኹም ኣባና ዝፈሰሰ መንፈስ ቅዱስ እቲ መሲሕ ስለ ዝኸበረምን ኣብ የማን ኣምላኽ ስለ ዝተቐመጠን እዩ መጺኡ። ስለዚ ኣምላኽ ንመስዋእቲ የሱስ ተቐቢልዎ እዩ። ንየሱስ ኣብ የማኑ ብምቕማጥ ድማ ኣኽቢርዎ እዩ። እዚ ኣባና ዝፈሰሰ መንፈስ ቅዱስ ድማ ምስክር እዩ። ኣሜን። መንፈስ ቅዱስ የሱስ ክርስቶስ ኣብ የማን ኣምላኽ ከም ተቐመጠ ምንታይ ተረጋግጻ? እታ ተለይኤን ደንጀርቢቡኒ ኣብ የማን ኣሎ። መርሱ ተለይሁሉ ደኣ ካበይ መጺኡ እዚ መንፈስ እዩ? ንሱ የማን ኣሎ። ምስክር እዩ መንፈስ ቅዱስ የሱስ ክርስቶስ ከም ዝኸበረ። ንሱ ልዕል ምስ በለ እዩ መንፈሱ መጺኡ። ንሱ ምስ ከበረ እዩ። ንሱ ኣብ ዝፋን ምስ ተቐመጠ እዩ መንፈሱ መጺኡ። እንተዘይከብር ኣይመጽእን። ሃዋርያ ጴጥሮስ ኩሉ መርትዖ ተር ኣቢሉ ብጽሑፋት እናመሳኸረ ምስ ኣቕረበሎም ስብከቱ ክድምድሞ ከሎ ከምዚ ይብሎም፣ እምበኣርሲ ኣምላኽ ነዚ ንስኻትኩም ዝሰቐልኩሞ የሱስ፣ እንታይ ከም ዝበሎም ስምዑ። ነዚ ንስኻትኩም ዝሰቐልኩሞ የሱስ ንእኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ንሱ መን እዩ? ጎይታ። እስኪ በሉ፣ ንሱ መን እዩ? ጎይታ። ነቲ ንስኻትኩም፣ እዞም ሰባት እዚኣቶም ሰቒሎሞ እዮም። ሕጂ ሲ መእተዊቶም እኮ እያ፣ ዳሕና ድሓርና ክንሪኦም ኢና። ዝሰቐልዎ፣ ነቲ ንጹህ ደም ዝሰቐልዎ ሲ ተንሲኡ ጥራይ ኢልዎም ስቕ ከይብል ሲ መእተዊቶም እኮ እያ ክትጠቆም ሕጂ። መእተዊቶም ዝጸረፍዎ፣ ዝጸፍዕዎ፣ ጡፍ ዝበልሉ ኩሉ እዩ ዝረኣዮም ዘሎ ሕጂ። ይሰቐል ዝበልዎ፣ ብሓለንጊ ገይሮም ዝዘበጥዎ ኩሉ ሕጂ እንታይ ኮይኑ ይብሎም ኣለዉ? ተንሲኡ ጥራይ ኣይኮነን፣ ዓሪጉ ጥራይ ኣይኮነን፣ ንዕኡ ኣምላኽ ጎይታን ክርስቶስን ገይሩ ጎይታ እዩ። ብስልጣን ክቐጽዕ ክመጽእ ዝኽእል ጎይታ ኮይኑ ኣሎ። ሓደ ዛንታ ትዝክሩ እንተኾንኩም፣ ናይ ዮሴፍ ኣሕዋቱ ቀኒኦምሉ ምስ መጸ፣ ኣብቲ ጓስነት ዝጓስዩሉ ዝነበሩ ቦታ ምስ መጸ፣ እዚ ሓላሚ እንታይ ኮይኑ ኢሎም መጺኡ። እዚ ሓላሚ መጺኡ፣ ሕጂ ሕልሙ ምእንቲ ከይፍጸም እንታይ ክንገብሮ ኢና? ክንቀትሎ ኢና ኢሎም። ድሓር ሮቤል በቃ ተማጒቱ ገለ ገይሩ በቃ ኣብ ጉድጓድ ንደርብዮ እሚንዎ። ኣብ ጉድጓድ ማይ ኣብ ዘይብሉ ዓሚቕ ጉድጓድ ደርብዮሞ። ክድርብይዎ ከለዉ መቸም ሓጸልጸል ይብሉ። ልሕጽጽጽጽጽጽጽ ጸርፍን ጽፍዒትን ከም ዘይተርፍ ፍሉጥ። ኣዋሪዶሞ። ክልምኖም ከሎ፣ ሕደጉኒ ክብሎም ከሎ ሲ ንዒቖሞ። ብዙሕ ቀጥቂጦሞን ኣሳቒሞን ኣዋሪዶሞን፣ ካብ ኣቦኡ፣ ካብ ዝፈትዎ ኣቦኡ ፈልዮም ከኣ ንግብጺ ሸይጦሞ። ሞይቱ እዩ። ድሕሪኡ ኣብ ሕልና እቶም ኣሕዋቱ ዮሴፍ እንታይ እዩ? ሙት። እዚ ዝቐተልዎን ዝጸረፍዎን ኣብ ጉድጓድ ዘእተውዎን ሓዎም ግን ድሕሪ ቁሩብ ዓመታት እንታይ ኮይኑ? ጎይታ። ጎይታ ምስ ኮነ ኸዓ መጺኦም። ብሓንቲ ቃል እንታይ ክገብሮም ይኽእል እዩ? ከጥፍኦም። ንይሁዳ ምሽ ኣሲርዎ፣ እስር ቤት ኣጽንሕዎ። ኣከላብት ኣቢልዎም። ሓንሳእ ከምዚ፣ ሓንሳእ ንምንታይ ኣከላቢትዎም? ንምንታይ መሰለኩም? ልቦም ተቐይራ ዶ? ኣብ ንስሓ መጺኦም ዶ ይመጹ? እዞም ሰባት እዚኣቶም ከም ቀደሞም ክፉኣት ድዮም ዘለዉ? ክፉኣት ሰባት እዮም እሞ ሕጂ እውን ክቕጽልዎ ድዮም ዘለዉ እቲ ክፍኣት ወይስ ተመሓይሾም? ድሓር ኣብ መወዳእታ ግን ምስ ኣበሎም፣ ምስ ኣበሎም እንታይ እዮም ገይሮም? ሪፐንት ገይሮም። ደሙ ደድሕሬና መጽእ ኣሎ ኢሎም። እቲ ዝገበርናዮ ጌጋ ሕጂ ይስዕበና ኣሎ፣ ጠፋእና። ጎይታን ክቡርን ኣብ ስልጣን ተቐመጠን ኮይኑ ዝጸባዕካዮ፣ ዝረገጽካዮ፣ ዝጨፍጨፍካዮ፣ ዘበልካዮስ ምልስ ተበልካስ ኣብ ዝፋን ተቐሚጡ እንተረኺብካዮስ እንታይ ይኸውን? በቃ ዘለካ ሽዑ እቲ ኩሉ ዝገበርካዮ ሰፊሩ ለኪዑ እንደገና እውን ዕጽፊ ወሲኹ ወሳሲኹ ከም ዝኸፍለካ ሽዑ እዩ ዝረኣየካ ማለት እዩ። ኣበይ መእተዊኻ ይጠፍኣካ፣ መህደሚ ኢኻ ትደሊ ማለት እዩ። ኣበይ ክኣቱ፣ ኣበይ ክኸይድ? እዞም ሰባት እዚኣቶም ሕጂ ኣጋጢምዎም ዘሎ ኩነታት ልክዕ ከምኡ እዩ። ቀቲልናዮ ጠፊኡ እዩ ዝበሉሲ፣ ጴጥሮስ ግን እንታይ ይብሎም ኣሎ? ተንሲኡ፣ ከም ዝተንስአ ብትንቢት ገይሩ፣ ብቓል ኣምላኽ ገይሩ፣ ብኹሉ ገይሩ መርትዖታት ኣምፂኡ፣ መቓብሩ ጥራይ እዩ፣ ተንሲኡ ጥራይ ኣይኮነን፣ ኣብ ሰማይ ቅድም ካብ መጀመርያ ክጅምር ከሎ ኣብ ማእከልኩም ተኣምራት እናገበረ፣ ሕሙማትኩም እናሕወየ፣ እናመሃረኩም፣ ብህይወቱ ነጊርዎም፣ ኣብ ማእከልኩም ጽቡቕ ዝገበረ ኣይትዝክርዎን ዲኹም? ሙት ዘተንስአ ኢልዎም። ህይወት የሱስ ነጊርዎም። ደሓር መሊሱ ንስኻትኩም ቀቲልኩሞ ኢልዎም። ኣብ መቓብር ኣእቲኹሞ ሞይቱ። ሞይቱ እዩ። ሓቂ እዩ፣ ሞይቱ። የሱስ ሞይቱ እዩ። ምስ ሞተ ግን ተንሲኡ ኢልዎም። ምስ ተንስአ ኸዓ ዓሪጉ ኢልዎም። ምስ ዓረገ ከቢሩ ጎይታ ኮይኑ ኢልዎም። They have no choice. መሬት ክፍት ኢላ ውሕጥ ተተብሎም ምመረጹ። ዓቕሎም ጽብብ እያ ኢላቶም። ኣብዚ ቃል እዚ ክዛረብ ከሎ፣ እምበኣርሲ ኣምላኽ ነዚ ክርስቶስ፣ ነዚ ንስኻትኩም ዝሰቐልኩሞ የሱስ፣ ንኡ ጎይታን ክርስቶስን ከም ዝገበሮ ብዘላ እስራኤል ትፍለጥ። ብርግጽ ዝብል ቃል ኣለዎ። ኣብዚ ጥቕሲ እዚ ብርግጽ ዝብል ቃል ካብቲ ኣስፋሎስ ዝብል ናይ ግሪክ ቃል ተተርጎመ እዩ። Beyond a doubt, for certain፣ ሕርኽርኽ ዝብል ነገር ብዘይብሉ፣ ውጹእ ሓቂ ብዝኾነ፣ ዲግ ብዝብል ሓቂ ገይሩ እዩ ዝትርጎም እቲ ቃል። ስለዚ የሱስ ክርስቶስ ጎይታን ክርስቶስን ከም ዝኾነ፣ ኣምላኽ ኣብ ላዕሊ ልዕል ከም ዘበሎ ሕርኽርኽ ብዘይብል ነገር፣ ብሓቂ ኣሉ ክበሃል ብዘይከኣል ሓቂ፣ ርግጽ ብዝኾነ ነገር፣ እቲ ሰቒልኩም ዝቐተልኩምዎ መሲሕ ኣምላኽ ድማ ዘተንስኦን ዘኽበሮን ጎይታን ክርስቶስን ዝገበሮ ንሱ እቲ ነዊሕ ግዜ እትጸበይዎ ዝጸናሕኩም ኣምላኽ ዝሰደደልኩም ተበጃዊ እስራኤል ንሱ እዩ ነይሩ። ንሱ እዩ ኢሉ ሃዋርያ ጴጥሮስ ኣዳዕዲዑ መርትዖ ብዘለዎ ኣብ ብርኪ ይረትዖም ኣሎ። እንደገና ኣብ ራብዓይ ምዕራፍ ግብረ ሃዋርያት ጴጥሮስ ነዚ ደጋጊሙ ብኸምዚ መልክዕ እቲ ሃዋርያት ክሰብኩ ከለዉ ህይወት የሱስ፣ ሞት የሱስ፣ ትንሳኤ የሱስ፣ ዕርገት የሱስ፣ ክብሪ የሱስ እዚኦም ክሳዕ ዝኸዱ ኩሉ ምዕራፋት ከነንብቦ ከለና ናይ ሓድሽ ኪዳን እዚአን ኢና ንረክብ። ህይወት የሱስ፣ ሞት የሱስ፣ ትንሳኤ የሱስ፣ ምኽባር የሱስ ኢና ንርኢ። ስለዚ ሃዋርያ ጴጥሮስ እንደገና እውን ኣብ ራብዓይ ምዕራፍ ክሰብኽ ከሎ፣ እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ ማእዝን ዝኾነ እምኒ ንሱ እዩ ኢልዎም። ንስኻትኩም ነደቕቲ ዝነዓቕዎ እንታይ እዩ? እምኒ ነይሩስ እዚስ ኣይጠቅምን እዩ፣ ንህንጻ ኣይከውን፣ ንመሰረት ኣይከውን፣ ንመንደቕ ኣይከውን፣ ንርእሲ ኣይከውን፣ ንኹሉ ኣይከውን እናበሉ ብማርቴሎ ገይሮም እናዘበጡ፣ እናርሓቕዎ፣ እናርሓቕዎ ክውድኡ ከለዉሲ እምኒ ስኢኖም። ነታ ማእዝን ትኸውን እምኒ፣ ንኹላ እታ ቤት ጠርኒፋ ትሕዛ እምኒ፣ ንሳ እንተዘየላ እታ ቤት ኣይትጸንዕን እያ። ኣበየላ እታ እምኒ ምስ በሉስ ንሳ ኮይታ እታ ክቕጥቅጥዋ ዝጸንሑ፣ ክንዕቕዋ ዝጸንሑ፣ ክሃርምዋ ዝጸንሑ፣ ክቐልዕዋ ዝጸንሑ እምኒሲ ንሳ ግን ተላዒላስ ኣብ ምንታይ ኮይና? ኣብ ርእሲ ማእዝን እቲ ቤት ከይነቓነቕ ቀጥ ኣቢላ ትሕዞ፣ the very important stone። እታ ኣድላይት ዝኾነት ዝኸበረት እምኒ ንሳ ኮይና። ሕጂ ይብሎም ኣሎ፣ ንስኻትኩም ከምቲ ጽሑፍ ዝብሎ፣ ንስኻትኩም ነደቕቲ ዝነዓቕዎ እሞ ርእሲ ማእዝን ዝኾነ የሱስ ንሱ እዩ። ንሱ እዩ የሱስ። ንዒቕኩምዎ፣ ደፊእኩምዎ፣ ሰቒልኩምዎ፣ ቀቲልኩምዎ። ነደቕቲ ንስኻትኩም፣ መምሃራን ንስኻትኩም። ነደቕቲ ማለት መምሃራን ማለት ሰብ ዝነድቁ፣ መንፈስ ሰብ ዝነድቁ፣ ሓሳብ ሰብ ዝነድቁ፣ ነደቕቲ፣ ጸሓፍትን ፈሪሳውያንን፣ መምሃራን፣ ነደቕቲ ዝነዓቕኩሞ ናይ ዩኒቨርሲቲ ተምሃሮ ኮይኖም፣ ኣብ የሩሳሌም ዝተምሃሩ፣ ዝፈልጡ ሕጊ፣ ዝፈልጡ ፈለጥቲ ሕጊ፣ ነዳቖ ዝነዓቕኩሞ እምኒ ንሱ ርእሲ መኣዝን ኮነ ኢሉ ዝተነበየ ትንቢት ተፈጺሙ። ንስኻትኩም ዝነዓቕኩሞ ርእሲ ዝገበሮ ኣብ ሰማይ ክብሪ ዝሃቦ ንሱ የሱስ እቲ ዝሰቐልኩሞ ንሱ እዩ። ንሱ እዩ። እዚ ምስ ሰምዑ ሕጂ ኣምላኽ ጻድቕ ፈራዲ ስለ ዝኾነ እቲ ፍርዶም እንታይ ከም ዝኾነ ባዕ ኢሉ ተራእይዎ። They're guilty. They have no ምንም ነገር ከመኻንዩሉ ክሳዕ ዘይክእሉ፣ ኣብ ውሽጦም እዚ እዩ ኢሎም ክመሳኸሩሉን ኣብ ቅድሚ ኣምላኽ ከቕርብዎ ዝኽእሉ ዝኾነ ይኹን ነገር ከም ዘይብሎም ተረቲዖም፣ ቅኑዕ ከም ዘይገበሩ፣ ነቲ ጻድቕ ኣምላኽ ዝለኣኸሎም መሲሖም ስለ ዘይተቐበልዎን ዝሰቐልዎን፣ እቲ ዓብይን ዘሰክሕን ወንጀል ከም ዝፈጸሙ ተረዲእዎም። እቲ ዝዓበየ ወንጀል፣ እቲ ዝዓበየ ሓጢኣት ነቲ መሲሕ እምቢ ምባል እዩ። ካብኡ ዝኸፍእ ሓጢኣት የለን። እዞም ሰባት እዚኣቶም ኮሚት ዝገበርዎ ክራይም፣ the highest crime፣ ምስ ማንም ዘይመዛዘን ወንጀል እዮም ፈጺሞም። ነቲ ከድሕኖም ዝመጸ መሲሕ፣ ኣምላኽ ዝለኣኸሎም መሲሕ፣ ክቕበልዎም እሞ ክድሕኑ ዝለኣኸሎም መሲሕ እዚ ቀቲሎሞ። ብዝተፈላለየ ኣብነት ገይሩ ጎይታ ቀዲሙ ተዛሪቡሉ። ነቢያት ልኢኹስ፣ ምሽ ቅድም ባሮቱ ልኢኹ፣ ደሓር ልኢኹ፣ ንኹሎም ቀቲሎሞም፣ ጸሪፎሞም፣ ደሓርሲ ነዚ ወደይሲ ይንሕፍዎ ኾኑ ኢሉስ ንወዱ ምስ ለኣኸስ፣ እዚ ኸኣ እቲ ወራሲ እዩ እሞ ምእንቲ ከይወርስ ኢሎምሲ ቀተልዎ። ምስ መጸ እቲ ንጉስ እንታይ ክህቦም እዩ? ብሓዊ ክመጾም እዩ። ክፈድዮም ክመጽእ እዩ። ስለዚ ልክዕ ከምኡ ድማ እዩ ሕጂ እዞም ሰባት እዚኣቶም ኩሉ ወሪርዎም ዘሎ ሕጂ ፍርሃትን ራዕድን፣ ጊልቲ ፊሊንግ፣ ጣዕሳን። ሪዋይንድ እንተዝግበር ክዕርይዎ እንተዝኽእሉ እንታይ ከም ዝገብሩ ዓቕሎም ጽብብ ኢልዎም። መሲሖም ኣይተቐበልዎን፣ መድሓኒኦም ኣይተቐበልዎን። ምሉእ ዘመኖም ክጽበይዎ ዝነበሩ። ክትሸክዕ ትኽእል ኢኻ፣ ዘገርም እኮ እዩ። ሸኺዖም እኮ እዮም። ጽበይዎ እናኸሉስ መጺኡስ ነቲ ዝጽበይዎስ ቀቲሎሞ። ናይ ሮማ ግፍዒ በርቲዕዎም ሓራ ከውፅኦም ካብቲ ገፋዒ መንግስቲ ሓራ ክወፁ እናተጸባዩስ ካብቲ ገፋዒ መንግስቲ ከልግሱ እናተጸበዩስ ነቲ መድሕኖም ምስ መጸስ ንገፋዒ ነቲ ዝገፍዖም ዘሎ ንሮማውያን ሂቦሞ ክቕተል ማለት እዩ። በቶም ገፋዕቶም ገይሮም ኣቕቲሎም። ዘሰክሕ ወንጀል ፈጺሞም። ብልቦም ተረቲዖም እውን እንታይ ከም ዝገብሩ ጠፍኦም። በዚ ምኽንያት እዚ ድማ እቲ ዝስዕብ ጥቕሲ ሃዋርያ ጴጥሮስ ክብሎም ከሎ፣ ኣኺሉ እዩ ሰዓትና፣ ኣብቲ ዝመጽእ ክንቅጽሎ። ሽዑ እዚ ምስ ሰምዑ ይብለና፣ ልቦም ተወግአ። እዚ ልቦም ተወግአ ዝብል ልክዕ ኲናት እንታይ ከም ዝገብር፣ ፒርስ ከም ዝገብር፣ ከም ዝቆርጽ፣ ልቦም ከም ዝቁረጽ፣ ልቦም ከም ዝውጋእ፣ ጦር መጺኡ ከም ዝወግኦ፣ እቲ ውሽጦም ምኽኽ፣ ልቦም ተወግአ፣ ተረትዑ። ልቡ ዝተረትዐ፣ ዝሰንበደ፣ እቲ ፍርዲ ብልዕለይ እዩ ምስ በለ፣ ምስ ረኣናዮ ሰብ ድህል እዩ ዝብል። በቃ ፍርሃት ጥራይ ዝሕዞ። እንታይ እየ ዝገብር? በየን እየ ዝወፅእ? መውፅኢታስ እንታይ እያ እዩ ዝብል። ልቦም ተወግአ። ሽዑ እንታይ ኢሎም? ንጴጥሮስን ነቶም ካልኦት ሃዋርያትን ዝሰጉዎም ዝነበሩ ሕጂ እንታይ ኢሎሞም? ኣቱም ኣሕዋትና፣ ኣቱም ኣሕዋትና፣ ኣቱም ኣሕዋትና፣ ጉድ እንዲና ደኣ ረኺብና፣ ወሪድና እንድዩ ደኣ እንታይ ኢና ንገብሮ? ኣቱም ኣሕዋትና፣ እንታይ ንግበር? What is the solution now? እንታይ እቲ መድሓኒቱ? እንታይ ኢና ንገብሮ? ብሓቂ እዚ ዝበልኩሞ ቁኑዕ እዩ። ቀቲልናዮ እንዲና፣ ሰሚርና ኢና ቀቲልና። ግን እንታይ ኢና ንገብሮ? ኣብቲ the highest climax እዮም በጺሖም ሕጂ። ጴጥሮስ ከኣ፣ "እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኹላቶም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም ኢየሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ከኣ ክትቅበሉ ኢኹም" በሎም። "ካብዚ ቄናን ወለዶ እዚ ደሓን" እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብ ጎይታ፣ ናብታ ማሕበር ተወሰኻ። ክብሪ ንኣምላኽ ይኹን።